ትማል እኮ ዘሕለፍካኒ፣ ዘይዝከር ዘዝክርካኒ፣ ከመይ ኢለ እሞ ዝጠራጠረልካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኮ ዘሕለፍካኒ፣ ዘይዝከር ዘዝክርካኒ፣ ከመይ ኢለ እሞ ዝጠራጠረልካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ኢየሱስ፣ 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 ትማልን ሎምን ንዘለኣለም ንስኻ ኢኻ የሱስ፣ ኣይተለወጥካን፣ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ፣ ኣይተለወጥካን፣ ትማልን ሎምን ንዘለኣለም ንስኻ ኢኻ የሱስ፣ ኣይተለወጥካን፣ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ፣ ኣይተለወጥካን። ኣይብደልካ ክብሪ፣ ኣይብደልካ ክብሪ፣ ኣይብደልካ ክብሪ፣ ኣንታ ጎይታ ክብሪ። ኣይብደልካ ኣምልኾ፣ ኣይብደልካ ኣምልኾ፣ ኣይብደልካ ኣምልኾ፣ ኣብ መቕደስካ ይእቶ። ትማል እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረልካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረልካ፣ ከይኮነ ግዳ መስግነካ፣ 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 ከይኮነ ግዳ መስግነካ። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ንጉስ፣ ንጉስ፣ ነምልኸካ። ንባርኸካ ኢየሱስ፣ ንሰግደልካ ብፍታወይ እግዝኣካ። የምልኸካ፣ እባርኸካ ኢየሱስ፣ ነምልኸካ ብፍታውና ንግዝኣካ። እቲ ሓያል ዓብይ ነገር ገይሩለይ እዩ። ዘኪርዎ ንኹሉ ውርደተይ። እቲ ሓያል ዓብይ ነገር ገይሩለይ እዩ። ዘኪርዎ ንኹሉ ውርደተይ። እቲ ሓያል ዓብይ ነገር ገይሩለይ እዩ። ዘኪርዎ ንኹሉ ውርደተይ። ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣንታ ጎይታ ክብሪ። ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣብ መቕደስካ ይእቶ። ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣንታ ጎይታ ክብሪ። ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣብ መቕደስካ ይእቶ። ሃሌሉያ። ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣንታ ጎይታ ክብሪ። ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣብ መቕደስካ ይእቶ። ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣይጉደል ካብ ክብሪ፣ ኣንታ ጎይታ ክብሪ። ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣይጉደል ካብ ኣምልኾ፣ ኣብ መቕደስካ ይእቶ። ሃሌሉያ። ኩሉ ክብሪ እግዚኣብሔር ኣቦ። ሃሌሉያ። ኣይጉደል ካብ ክብሪ ንብለካ። ሃሌሉያ። ኩሉ ክብሪ፣ ኩሉ ምስጋና፣ ኩሉ እግዚኣብሔር ኣቦ ንዓኻ ክኸውን ጥራሕ ንጽሊ። ሃሌሉያ። መንፈስ ቅዱስ ሎማዓንቲ እውን ንዕድመካ። ሃሌሉያ። ንስኻ ክትመላለስ ንዕድመካ። ሃሌሉያ። ንስኻ ክትትንክፍ ንዕድመካ። ሃሌሉያ። ሃሌሉያ። ክበር ክበር ንብለካ እግዚኣብሔር ኣቦ። ሃሌሉያ። ኩሉ ኣምልኾና ንዓኻ ይኹን እግዚኣብሔር ኣቦ። ሃሌሉያ። ሃሌሉያ። ትማሊ እኮ ዘሕለፍካና እግዚኣብሔር ኣቦ። ሃሌሉያ። ንዘለኣለም እግዚኣብሔር ኣቦ ኣባኻ ንውከል። ሃሌሉያ። እቲ ዘይስገር ዝመስል እግዚኣብሔር ኣቦ ተሳግር ኣምላኽ ዝኾንካ ነመስግነካ። ሃሌሉያ፣ ሃሌሉያ። ነመስግነካ ደጋጊምና እግዚኣብሔር ኣቦ። ሃሌሉያ። ትማልካ ዘሕለፍካኒ፣ ዘይስገር ዘስገርካኒ፣ ከመይ እሞ ዝጠራጠረልካ? ከይኮነ ግዳ መስግነካ። ሃሌሉያ፣ ሃሌሉያ፣ ሃሌሉያ። ከመይ እሞ ዝጠራጠረልካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ እሞ ዝጠራጠረልካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረልካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ገና መስግነካ። ብዝርእዮ ኣይፈርሕኒ፣ ብዝሰምዖ ኣይሰግእኒ፣ ኣይሰክኒ መሰንቆይ ኣብ ዕሙር። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ሃሌሉያ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ክብርኻ ይእመን። ኣነ ፈቴ ንዓኻ የምልኽ፣ ኩሉ እንትናይ ኣብ ቅድሜኻ ይፍስስ። ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ክብርኻ ይእመን። ኣነ ፈቴ ንዓኻ የምልኽ፣ ኩሉ እንትናይ ኣብ ቅድሜኻ። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ዘበለ ክብርኻ ንመን ኣነ ፈቲ ንዓኻ የምልኽ ኩሉ እንትናይ ኣብ ቅድሜኻ ፍስስ። ኣቤት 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 ክብርኻ ኣቤት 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 መን እዩ ከማኻ? ኣቤት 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 ዕቤትካ ኣቤት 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 መን ይመስልካ? ዘይግለጽ ዕቤት እዩ ዘሎካ፣ ዘይድፈር ህላውነትካ። ዘይግለጽ ዕቤት እዩ ዘሎካ፣ ዘይድፈር ህላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ? እልፊ ቃላት ኣይበጽሖን ግቤትካ፣ ስጋን ደምን መዓስ ይበጽሓካ? ዘይግለጽ ዕቤት እዩ ዘሎካ፣ ዘይድፈር ህላውነትካ። ዘይድፈር ዕቤት እዩ ዘሎካ፣ ዘይድፈር ህላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ? እልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይበጽሓካ? ኣይግደልካ ክብሪ፣ ኣይግደልካ ክብሪ፣ ኣይግደልካ ክብሪ፣ ኣንታ ጎይታ ክብሪ። ኣይግደልካ ኣምልኾ፣ ኣይግደልካ ኣምልኾ፣ ኣይግደልካ ኣምልኾ፣ ኣብ መቕደስካ ይእቶ። ኣይግደልካ ክብሪ፣ ኣይግደልካ ክብሪ፣ ኣይግደልካ ክብሪ፣ ኣንታ ጎይታ ክብሪ። ኣይግደልካ ኣምልኾ፣ ኣይግደልካ ኣምልኾ፣ ኣይግደልካ ኣምልኾ፣ ኣብ መቕደስካ ይእቶ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። እታ ብማህሌት እስራኤል ትነብር፣ ንምስጋና ህዝብኻ ተኽብር። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ ተዝምር። እታ ብማህሌት እስራኤል ትነብር፣ ብምስጋና ህዝብኻ ተኽብር። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ ትዝምር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ትማሊ እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠግቦ? ንዘለኣለም ንስኻ ኢኻ የሱስ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ ኣይተለወጥካን። ትማልን ሎምን ንዘለኣለም ንስኻ ኢኻ የሱስ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ሃሌሉያ። ኩሉ ክብሪ እግዚኣብሔር ኣቦ ንዓኻ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ መቕደስካ ይእቶ። ሃሌሉያ። ኩሉ ክብሪ መቕደስካ ይእቶ እግዚኣብሔር ኣቦ። ሃሌሉያ። ዘይግለጽ ዕቤት እዩ ዘሎካ፣ ዘይድፈር ህላውነትካ። ዘይግለጽ ዕቤት እዩ ዘሎካ፣ ዘይድፈር ህላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ዕቤትካ፣ ኣቤት፣ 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 የለን ከማኻ። ሃሌሉያ። የለን ከማኻ እግዚኣብሔር ኣቦ። ኣቤት ዕቤትካ እግዚኣብሔር ኣቦ። ሃሌሉያ። ኣይጉደልካ ክብሪ እግዚኣብሔር ኣቦ። ሃሌሉያ። ኩሉ ግዜ ንስኻ ክብሪ ክትወስድ፣ ኩሉ ግዜ እግዚኣብሔር ኣቦ ንስኻ ሓፍ ክትብል፣ ንስኻ ክተልዕል ጥራሕ እግዚኣብሔር ኣቦ። ብመዝሙርና ይኹን፣ ሃሌሉያ፣ ብኹሉ ነቕርቦ ኣብ ቅድሜኻ እግዚኣብሔር ኣቦ። ኣብ ህይወትና በይንኻ ንስኻ ክትከብር እግዚኣብሔር ኣቦ፣ ኣብ ኩሉ ንገብሮ፣ ኣብ ስራሕና፣ ኣብ ትምህርትና እግዚኣብሔር ኣቦ፣ በይንኻ ክትከብር። ሃሌሉያ። ኣይጉደልካ ክብሪ እግዚኣብሔር ኣቦ፣ መመሊስና ንብለካ። ሃሌሉያ። ክብሪ ንእግዚኣብሔር ይኹን። ጎይታናን ኣምላኽናን ነመስግነካን ነኽብረካን ኣሎና። ኣብ ዕድሜና እዚ መዓልቲ እዚ ስለ ዝወሰኽካ፣ ጥዕናን ሓይልን ስለ ዝሃብካና፣ ኣብ ዙርያ ቃልካ ተረኺብና ድምፅኻ ክንሰምዕ፣ እግዚኣብሔር ኣምላኽ ብጸጋ ደጊፍካ፣ ጎይታየ ስለ ዝረዳእካና፣ ኣባና ምሕረትካ ስለ ዝበዝሐ፣ እግዚኣብሔር ኣምላኽና ክብሪ ንኣኻ ንበካ ኣሎና። እግዚኣብሔር ኣምላኽና፣ ሕጂ ንቓልካ ገንጺልና ክንምርምሮ ከለና፣ ስሙ ኣምላኽ ብመንፈስ ቅዱስ ኣብ ማእከልና ምግልሃት ክኸውን፣ ምግላጽ ክኸውን፣ እግዚኣብሔር ተሰወረ ምስጢር ንኣና ዝበልካዮ ዘበለ ኩሉ ክግለጸልና፣ እግዚኣብሔር ኣምላኽና ዝተኸድነ ነገር፣ ዝተዓብሰ ነገር ኣይሃሉ። ኩሉ ስሙ ኣምላኽና ብርሃን ኮይኑ ተቐሊዑ ክረኣየና፣ እቲ ንኣና ዝበልካዮ ኩሉ ክንረኽቦ ብስም ኢየሱስ ክርስቶስ ንጽሊ ኣሎና። ጎይታየ ይርዳና። ህላውነትካ ልዕሊ ኩሉ ንደልዮ ኣለና። ጎይታ ኣብ ማእከልና ተረኸብ። ብመንፈስ ቅዱስ ኣብ ማእከልና ተረኸብ። ምርሓናን ርዳኣናን እግዚኣብሔር። ርእስና ኩሉ ጠቕሊልና ንኣኻ ንበካ ኣሎና። ኣገልግሎትና ኩሉ ንኣኻ ጠቕሊልና ንበካ። እዚ ቦታ እዚ ናትካ እዩ። ኩሉ ነገር ናትካ እዩ። ንስኻ ባህ ከም ዝብለካ ጌርካ እግዚኣብሔር ክትጥቀመሉ ንኽብርኻ ክኸውን ብስም ኢየሱስ ንጸሊ ኣሎና። ምሸትና ብሩኽ ምሸት ግበረልና። ጎይታየ፣ ክንሰምዖ ከለና ንቓልካስ እግዚኣብሔር ኣእምሮና ክፈቶ፣ ልብና ክፈቶ። ነተን ቃላት ምእንቲ ከስተውዕልወን፣ ምእንቲ ክርድኦም ኣእምሮኦም ከፈተሎም ተባሂሉ ተጻሒፉ ኣሎ እሞ፣ ጎይታ ቃልካ ክርድኣናስ ኣእምሮና ክፈተልና፣ ልብና ክፈተልና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ሽም የሱስ። ኣሜን። ክብሪ ንእግዚኣብሔር ይኹን። ድሕሪ ሓያለ ዕረፍቲ ተመሊሰ መጺአ ኣለኹ። እግዚኣብሔር ረዲእኒ። ካብታ ዝሓለፈ ደው ዘበልናላ ክፍሊ ጀሚርና፣ እቲ ተኸታታሊ ትምህርትና ኣብ ግብረ ሃዋርያት ክንቅጽሎ ኢና። እቲ ካልኣይ ክፋል ግብረ ሃዋርያት ኢና ንርኢ ዘለና። ኣብ ምዕራፍ 19 በጺሕና ኣሎና። ኣብ ጥቕሲ 31 ምስ በጻሕና ኢና ደው ኣቢልና ትምህርትና። ኣብዚ ምዕራፍ 19 ንሪኦ ኣብ እስያ እትርከብ ከተማ ኤፌሶን እትበሃል ኣብ ሳልሳይ ጉዕዝኡ ሃዋርያ ጳውሎስ ናብኣ ከም ዝኸደ ድሕሪ ገላትያን ፍርግያን ናብ ኤፌሶን እቲ ሳልሳይ ጉዕዝኡ ኣብኡ ከም ዝኸደ በቲ ዝገበሮ ናይ ወንጌል ኣገልግሎትን ዓወትን ክኸውን ከሎ ግን ዋጋ ዝኽፍል ከኣ ከም ዝነበረ ሃዋርያ ጳውሎስ ኣዝዩ ከቢድ ዋጋ ኣብኡ ከም ዝኸፈለ ዘጋጠሞ ተቃውሞታት ኣዝዩ ዓቢ ከም ዝነበረ ኢና ርኢና። ኣብታ ከተማ እተላዕለ ዝርግርግ ዝበለ ዕግርግር በቶም መምለኽቲ ጣዖትን በቶም ኣንጠረኛታት ብሩር እናንጠሩ ምስሊ ቤት መቕደስ ኣርጤሜስ እናሰርሑ ዝሸጡ ዝነበሩ ኣንጠረኛታት ክሳራ ስለ ዝገጠሞም ብዙሓት ንዕኡ ሓዲጎም ንእግዚኣብሔር ኣምላኽ ክስዕቡ ንየሱስ ክርስቶስ ክቕበልዎ ስለ ዝጀመሩ ዓቢ ናይ ቢዝነስ ክሳራ ምስ ኣጋጠሞም ናዕቢ ከም ዘለዓሉ፣ ዓቢ ናዕቢ ከም ዘለዓዓሉ፣ ተኣኪቦም ሰልፊ ገይሮም ከኣ ናብቲ ስፍራ ጓይላ ዝበሃል ቦታ፣ ኣኼባ ዝካየደሉ፣ ቲያትር ዝግበረሉ ቦታ ናብኡ ተኣኪቦም ፍርድን ካልእ ነገራትን ዝካየደሉ ቦታ ናብኡ ተኣኪቦም ከም ዝኸዱ ኢና ርኢና። ኣብኡ ምስ ከዱ ንኽልተ ናይ ጎይታ ዝኾኑ ኣመንቲ ሒዞም ጎቲቶም ኣብቲ ስፍራ ጓይላ ከም ዝወሰድዎም ጳውሎስ ሽዑ ምስ ሰምዐ ኣብ ማእከል ክኣቱ ኣብቲ ስፍራ ጓይላ ጎዩ ክኸይድ ኣብቲ ዝነበረ ታዕታዕ ክኣቱ ምስ ደለየ እቶም ኣሕዋት ከም ዝኸልከልዎ ከይከይድ ብኸንቱ እታ ነፍሱ ከይትጠፍእ ንዓ ኣይትኺድ ኢሎም ከም ዝኸልከልዎ ርኢና። ብኡ ኣቢልና ኣብ ኣሕዋት ክህሉ ዘለዎ ፍቕርን ሓልዮትን፣ ሃዋርያ ጳውሎስ ፍቕርን ሓልዮትን ስለታ ማሕበሩ፣ ስለቶም ምእመን ከም ዝነበሮ፣ እቶም ምእመናን ከኣ ሓልዮትን ፍቕርን ንጳውሎስ ከም ዝነበሮም ኣጸቢቕና ርኢናዮ ኣሎና። ኣብቲ ዝሓለፈ ኬድኩም ክትርእይዎ ትኽእሉ ኢኹም። ኣብ ጥቕሲ 31 ከኣ ምስ በጻሕና፣ ሕጂ ካብቶም ፈተውቱ ዝነበሩ ዓበይቲ እስያ ገሊኦም ከኣ ናብታ ስፍራ ጓይላ ኸይመጽእ ልኢኾም ለመንዎ ኢሉና ኣሎ። ብጀካ እቶም ኣመንቲ ኣሕዋቶም ደቂ መዛሙርቲ ጐይታ፣ ካልኦት ዓበይቲ እስያ ዝበሃሉ ንጳውሎስ ፈተውቱ ዝኾኑ ናብቲ ቦታ ኸይመጽእ ከም ዝኸልከልዎ፣ ልኡኻት ሰዲዶም ከይኣቱ ኣብኡ ከም ዝለመንዎ እዩ ዝነግረና ኣብ ጥቕሲ 31። ኣብዚ ጥቕሲ 31 ዓበይቲ እስያ ኢልዎም ዘሎ እንታዎት እዮም ኢልና እንተረኣና፣ ቺፍ ኦፍ እስያ ይበሃሉ። ኣስያሪክ ይበሃሉ እዮም እቲ ሽሞም። እዚኣቶም ኣብ መላእ እስያ ኣብ ኩለን እተን ግዝኣት ሮማ ዝነበራ ሃገራት ዝነብሩ ዝነበሩ ኣዝዮም ሃብታማትን ሕፉራትን ዝኾኑ ሰባት ከም ዝኾኑ እቲ ታሪኽ ይነግር እዩ። ኣብ ኣውራጃታትን ወረዳታትን ከተማታትን ድማ ኣብ ዓዓመት ብምርጫ ተሓርዮም እዮም ኣብ ስልጣን ዝመጹ ዝነበሩ እዞም ዓበይቲ እስያ ኢልዎም ዘሎ። ኣብ ካልእ ክፍልታት እውን ከም ዝነበሩ እቲ ታሪኽ ዝነግር። እቲ ዋና ስርሖም ከኣ ንሳቶም ነቲ ኣምልኾ ጣኦት ይዕቅብዎን ይሕልውዎን፣ ንምስፋሕ ባህሊ ሮማውያን ከኣ ዝከኣሎም እናገበሩ ዝጽዕሩ ዝነበሩ ዓበይቲ ሰበ ስልጣናትን ሃብታማትን ከም ዝነበሩ እቲ ታሪኽ ዝነግር። እዞም ዓበይቲ እስያ ኢልዎም ዘሎ ድማ ሃዋርያ ጳውሎስ ነታ ከተማ ሓደጋ ዘምጽእ ክፉእ ሰብ ከም ዘይኮነ እተረድኡ ሰባት እዮም ነይሮም። በቲ ጳውሎስ ዝሰበኾ ወንጌል ኣሚኖም ደቂ መዛሙርቲ የሱስ ክርስቶስ ኮይኖም ከም ዝነበሩ ዝሕብር ነገር የብልናን። ኣመንቲ ምዃኖም ግን ዝነግር የለን። ፈተውቲ ጳውሎስ ከም ዝነበሩ ግን እቲ ቃል ይነግረና እዩ። እዞም ዓበይቲ እስያ ዝበሃሉ እዚኣቶም ግና ንጳውሎስ ኣብ ኣገልግሎቱ ዘይቃወምዎ ፈተውቱ ከም ዝነበሩ ኣብዚ ጽሑፍ እዚ ኣመት ሂቡና ኣሎ። እቲ ኣብ ኤፌሶን ኣብቲ ስፍራ ጓይላ ዝካየድ ዝነበረ ዕግርግር ኩሉ ዝርግርግ ዝበለ ኮይኑ፣ እቲ ሓደ ከምዚ፣ እቲ ሓደ ኸኣ ከምቲ እዮም ዝብሉ ዝነበሩ። መብዛሕትኦም ኣብቲ ዕግርግር እተሳተፉ ዝጭድሩን ዝነበሩ ብዛዕባ እንታይ ኣብቲ ዕግርግር ከም እተሳተፉ እውን ኣይፈልጡን ነበሩ። ቅዱስ ሉቃስ ነቲ ሽዑ ዝነበረ ኩነት ክገልጾ ከሎ ከምዚ ገይሩ ገሊጽዎ ኣሎ። እቶም ኣኼባ ዝርግርግ ኢሎም ነበሩ እሞ፣ ዝበዝሑ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምቲ፣ ገሊኦም እውን ከምዚ እናበሉ ይጭድሩ ነበሩ። እዞም ሰባት እዚኣቶም ከመይ ኢሉ ከም እተበገሰ ካብ መጀመርያ እናመጻእና እናዘርዘርና፣ እስክንድሮስ ዝበሃል እቲ ኣንጠረኛ፣ ንሱ እዩ ነቲ ዕግርግር ጀሚርዎ። ነቲ ዕግርግር ክጅምሮ ከሎ ኸኣ ኣብ ቢዝነሱ፣ ኣብቲ ንሱ ዝገብሮ ዝነበረ ምስሊ ጣኦት ቤት መቕደስ ሰሪሑ፣ ምስቶም ከምኡ ዝኣመሰሉ ብብሩር ይሸጡ ስለ ዝነበሩ፣ በቲ ጳውሎስ ዝሰበኾ ወንጌል ብዙሓት ስለ ዝተመልሱ፣ ዝገዝኣሎም ስለ ዝሰኣኑ፣ ኣብቲ ናቶም ንግዲ ቀውሲ ስለ ዝኣተዎም፣ ባንክራፕሲ ስለ ዝመጾም፣ ነቲ ናይ ጳውሎስ ምንቅስቓስ ክዓግትዎ፣ ነቲ ናይ ወንጌል ስራሕ ክዓግትዎ ምስ ሓሰቡ፣ ነቲ ህዝቢ ኣርጥሜስ ተደፊራ፣ እታ እነምልኻ ጣዖትና ተደፊራ፣ ቤት መቕደስ ኣርጥሜስ ተደፊሩ ኢሎም ብሓሶት ነቲ ህዝቢ ቀስቂሶም እዮም ዓቢ ናዕቢ ኣልዒሎም ማለት እዩ። እቲ ዓቢ ናዕቢ ምስ ተላዕለ፣ እቲ ህዝቢ ምስ ተኣከበ፣ እናተኣከበ፣ እናተኣከበ፣ እናተኣከበ ምስ ከደ ግን ገሊኡ ብዛዕባ እንታይ ከም ዝተኣከበ እውን ኣይፈልጥን እዩ ነይሩ። ስቕ ኢሉ ተጸንቢሩ፣ ዓው ኢሉ ብምጭዳር፣ "ኣርጤሜስ ዓባይ እያ፣ ምስላ ካብ ሰማይ ዝመጸ ዓባይ እያ፣ ኣርጤሜስ ዓባይ እያ" እናበሉ፣ ገሊኦም ከኣ ካልእ እናበሉ ይጭድሩ ከም ዝነበሩ፣ እቲ ኣኼባ ዝርግርግ ዝበለ ዓይነት ሰልፊ ከም ዝነበረ እዩ ዝነግረና። ኣብቲ መንጎ ኣኼባ፣ ኣብቲ ዕግርግር፣ ኣብቲ ስፍራ ጓይላ ምስ በጽሑ ማለት እዩ። ስፍራ ጓይላ ኢልዎ ዘሎ ጓይላ ዝግበረሉ ማለት ከም ዘይኮነ፣ ኣብቲ ትርጉም ናይ ትግርኛ ስፍራ ጓይላ ስለ ዝበለ ጓይላ ዝግበረሉ ቦታ ኮይኑ ክስምዓና ይኽእል እዩ። እዚ ግን ኣደባባይ፣ ዝተፈላለየ ዓይነት ምርኢት ዝካየደሉ፣ ቲያትር ዝግበረሉ፣ ድራማ ዝስርሓሉ፣ ኣኼባታት ናይ ህዝቢ ዝካየደሉ ዝነበረ ቦታ እዩ። 20,000 ሰብ ዝሕዝ ቦታ እዩ። እቲ ታሪኽ ከም እንሪኦ፣ ኣብ እስያ እዩ ማለት እዩ፣ ኣብ ኤፌሶን ዝርከብ እዩ። ሕጂ እውን ኬድካ ኣሰር ዘለዎ ገና እሰርሕ ከም ዘሎ፣ 20,000 ዝሕዝ ዓቢ ሜዳ ከም ዝኾነ እዩ ዝንገር። ሕጂ እውን ኣሎ ማለት እዩ። ኣብኡ እዮም ተኣኪቦም። ንዕኡ እዩ ስፍራ ጓይላ ዝብሎ ዘሎ ማለት እዩ። ኣብዚ ቦታ እዚ ኣብ መንጎ ዕግርግር እቶም ኣይሁዳውያን ከኣ ኣብኡ ነይሮም እዮም። እቶም ኣረሜናውያን ንኣርጤሜስ ዓባይ ዝኣምኑ ኣብቲ ዕግርግር ነይሮም እዮም። ድንገት ግና እቶም ኣይሁዳውያን ንሓደ እስክንድሮስ ዝበሃል ኣይሁዳዊ ክዛረበሎም ምእንቲ ናብቲ ማእከል ዕግርግር ደፊኦም ከም ዘእተውዎ ይነግረና። ኣብ ጥቕሲ 32 ንሪኦ ኢና። ንምንታይ ደፊኦም ከም ዘእተውዎ እቲ ታሪኽ ክነግር ከሎ፣ ንሳቶም እቶም ኣይሁድ ነቲ ዕግርግር መለዓዓልቲ ከም ዝኾኑ፣ ባዕሎም በቲ ዕግርግር ድማ ንዕኦም ዝመጾም ሳዕቤን፣ እቲ ነገር እናተመርመረ ተኸደስ ንዕኦም እውን ክወርዶም ዝኽእል መከራ ከም ዘሎ ስለ ዝሓሰቡ፣ እስክንድሮስ ክማጎተሎም እዮም ደፊኦም ኣብቲ ቅድሚት ዘእተውዎ። ኣይሁዳውያንን ክርስትያናትን ካብቶም ኣረመኔ ዝኾኑ ህዝቢ እታ ከተማ ዝፈልዮም ሓደ ረቋሒ ኣለዎም። ንኣመንቲ ክርስትያናትን ንኣይሁዳውያንን ሓደ ዝገብሮም ነገር ኣሎ። ንሱ ድማ ክልቲኦም ኣይሁዳውያንን ክርስትያናትን ብህያው እግዚኣብሔር በቲ ልዑል ኣምላኽ ገባር ሰማይን ምድርን እዮም ዝኣምኑ። ስለዚ ክርስትና ኣብ መሰረት እምነት ኣይሁድ እተሰረተ እዩ። እምነት ኣይሁድ ተቐቢሉ ዘይኣምን ኣማኒ እየ ዝብል እንተሎ፣ ብዛዕባ ኣየናይ ኣምላኽ ይኣምን ከም ዘሎ ኣብ ሕቶ ምልክት እዩ ዝኣቱ። ንሕና እነምልኾ ኣምላኽ ኣይሁድ እዩ፣ ኣምላኽ ኣብርሃም እዩ፣ ኣምላኽ ይስሐቅ፣ ኣምላኽ ያዕቆብ ኢና እነምልኽ፣ ኣምላኽ እስራኤል ኢና ነምልኽ። ካልኦት ኣማልኽቲ ተባሂሎም ዝጽውዑ በብዓይነቶም ኣለዉ። ዋላ ምድሪ ሰማይን ዝፈጠሩ እዮም ኢሎም ሽም እንተሃብዎም፣ ካብቲ ናይ ኣይሁድ ኣምላኽ እተፈልየ እንድሕር ኮይኑ ሓቀኛ ኣምላኽ ኣይኮነን። እቲ ናይ ኣይሁድ ኣምላኽ እዩ ናይ ክርስትያናት ኣምላኽ ድማ። እቲ ናይ ኣይሁድ እምነት እዩ መሰረት ናይቲ ክርስትና እምነት። ክርስቶስ ከኣ ባዕሉ ኣይሁዳዊ እዩ። ኣዲኡ ማርያም ኣይሁዳዊት እያ። ሃዋርያት ኣይሁዳውያን እዮም። ስለዚ መሰረት እምነት ክርስትና ኣብ እምነት ኣይሁድ ምስኡ ተተሓሒዙ ዝኸይድ፣ እቲ ኣምላኽ እስራኤል ኣምላኽ ክርስትያናት ድማ እዩ። እቲ ኣምላኽ እስራኤል ንሱ ኣቦ ጎይታናን መድሓኒናን የሱስ ክርስቶስ እዩ። እቲ ኣምላኽ እስራኤል ንሱ እዩ እቲ ሓቀኛ ኣምላኽ። ካልኦት ኣማልኽቲ ግን ናይ ሓሶት ኣማልኽቲ እዮም። ሰማይን ምድርን ዝፈጠሩ ኣይኮኑን። ንሰብ ኣብ ምድሪ ዘምጽእዎ ንሳቶም ኣይኮኑን። ፈጣሪ ናይ ሰብ እውን ኣይኮኑን። ብዛዕባ እቲ ናይ ኣምላኽ መደብን ዕላማን እውን ኣይፈልጡን እዮም። ብዘይካ እቲ ናይ እስራኤል ኣምላኽ፣ ናይ ኣይሁዳውያን ኣምላኽ፣ ካልእ ሓቀኛ ኣምላኽ ዝበሃል የለን። ስለዚ ንክርስትያናትን ንኣይሁዳውያንን ሓደ ዝገብሮም ሓደ ረቋሒ፣ ንሱ ኸኣ ክልቲኦም በቲ ህያው ዝኾነ እግዚኣብሔር ልዑል ኣምላኽ ጎይታ ሰማይን ምድርን ስለ ዝኣምኑ እዩ። ስለዚ እቶም ኣይሁዳውያንን እቶም ክርስትያናትን ካብቶም ኣረማውያን ዝተፈልየ ነገር ነይርዎም። እቶም ኣረማውያን ተባሂሎም ዝጽውዑ ግና ነቲ ኣይሁዳውያንን ክርስትያናትን ዝረኸብዎ ምግላጽ እምነት ብሓደ ህያው ኣምላኽ ዝብል ፈጺሞም ዘይረኸብዎን ዘይተቐበልዎን ሰባት እዮም ኣረሜናውያን ተባሂሎም ዝጽውዑ። በቲ ሓቀኛ ኣምላኽ ዘይኣምኑ ዘበሉ ኩሎም ካብ ኣይሁዳውያን ወጻኢ ዝኾኑ፣ ካብ እቲ ነቲ ናይ ኣይሁድ ኣምላኽ ከኣ ዘይተቐበሉ ብዙሓት ኣህዛብ ዝኾኑ፣ ነቲ ናይ ኣይሁድ ኣምላኽ ተቐቢሎም ጵሮሰሌት ይኾኑ ነይሮም እዮም። ከም እኒ ሩት፣ ከም እኒ እቲ ሚእቲ ሓለቓ ቀርኔሌዎስ፣ እዚኣቶም ካብ ኣህዛብ ዝነበሩ ሰባት ኮይኖም ግን ንኣምላኽ ኣይሁድ ጵሮሰሌት ተባሂሎም ይጽውዑ። ንኣምላኽ ኣይሁድ ዝተቐበሉ ኸኣ ነይሮም እዮም ማለት እዩ። ሓቀኛ እምነት በቲ ናይ እስራኤል ኣምላኽ ዝኣምን እምነት ጥራይ እዩ። ብዙሓት እቶም ጣዖት ዘምልኹ ግን ብዙሓት ኣማልኽቲ እዮም ዘለዎም። ምምላኽ ካልኦት ኣማልኽቲ፣ ምምላኽ ብዙሓት ኣማልኽቲ ይፈትዉ እዮም። ንሓደ ኣምላኽ እስራኤል ምእማን ማለት ድማ ጸባብነት፣ ጸቢብ ኣእምሮ፣ ጸቢብ ኣተሓሳስባ፣ ሻሎው ማይንድድ ኢሎም እዮም ዝቖጽርዎን ዝሓስብዎን ዝነበሩ። ስለዚ እቶም ኣይሁድ በቲ ብሓደ ኣምላኽ ብምእማኖም ምስቶም ክርስትያናት ተለኪሞም በቶም መምለኽቲ ጣዖት ኣርጤሜስ ሓደጋ ከይወድቆም ስለ ዝፈርሁ ንርእሶም ምእንቲ ክከላኸሉላ ኢሎም እዮም ንእስክንድሮስ ዝተባህለ ጠበቓ ክማጎተሎም ንቕድሚት ገጾም ኣብ ማእከል እቲ ዘዕገርግር ዝነበረ ህዝቢ ደፊኦም ዘእተውዎ። እስክንድሮስ ንሱ ኣይሁዳዊ እዩ። ንሱ ድማ ኣብቲ ዕግርግር ዝነበረ ህዝቢ ኣፉ ከፊቱ ክዛረበሎም፣ እቲ ኩነታት ከረድኦም፣ ንሶም ኢድ ከም ዘይብሎም ከፍልጥ ኢሉ ብኢዱ ምስ ኣመልከተ፣ እቶም ኣብቲ ዕግርግር ዝነበሩ ሰባት እስክንድሮስ ንሱ ኣይሁዳዊ ምዃኑ ምስ ፈለጡ ክሰምዕዎ ኣይደለዩን፣ ኣይተቐበልዎን። ነቲ ዕግርግርን ጭድርትኦምን ደኣ ቀጸልዎ። ብሓደ ኣፍ ኮይኖም ከኣ ናይ ሰብ ኤፌሶን ኣርጤሜስ ዓባያ፣ ናይ ሰብ ኤፌሶን ኣርጤሜስ ዓባያ እናበሉ ን2 ሰዓት ዝኣክል ጨደሩ። ካብ 33 ጥቕሲ ስጋዕ 34 ኣብኡ ኣዘንትዩልና ኣሎ። ድሕርዚ እንታይ ከም ዝኾነ ቅዱስ ሉቃስ ከዘንትዎ ከሎ እቲ ዛንታ፣ እቲ ዕግርግር ከመይ ኢሉ ከም ዝሃድአ ኣዘንትዩልና ኣሎ። ካብ ጥቕሲ 35 ስጋዕ ጥቕሲ 41 ዘሎ ከነንብቦ ኢና እሞ ንዕኡ ቀስ ኢልና ኸኣ በብሓደ ክንሪኦ ኢና። እቲ ናይታ ከተማ ጸሓፊ ነቶም ህዝቢ ኣህዲኡ በለ፣ ኣቱም ሰብ ኤፌሶን፣ ከተማ ኤፌሶን ነቲ መቕደስ እታ ዓባይ ኣርጤሜስ፣ ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋይ እዩ? እምበኣርሲ እዚ ኣሉ ዘይበሃል ነገር ካብ ኮነ ክትሃድኡ፣ ብታህዋኽ እውን ሓደ ነገር ከይትገብሩ ይግብኣኩም እዩ። እዞም ሰባት እዚኣቶም መቕደስኩም ከይሰርቁ፣ ንኣምላኽኩም እውን ከይጸርፉ ኢኹም ኣምጺእኩምዎም ዘለኹም። ድሜጥሮስ እቲ ኣንጠረኛ ማለት እዩ፣ እቲ ብብሩር እናሰርሐ ዝሸይጥ ዝነበረ ድሜጥሮስ፣ እቶም መሳርሕቱ ግና ገለ ነገር እንተለዎም መዓልቲ መጋባእያ ምስሌነታት ኣለውዎም። ንሓድሕዶም ይካሰሱ። እቲ እተላዕለ ዘረባ ስለ ካልእ ነገር እንተኾይኑ ኸኣ ኣብቲ ስሩዕ ዋዕላ ይቋረጽ ወይ ይቑረጽ። በዚ ዕግርግርዚ እንመልሶ ምኽንያት ስለ ዘይብልና፣ በዚ ሎሚ ዝኾነ ታዕታዕ እኳ ከይንኽሰስ ንፈርህ ኣሎና። ከምዚ ኢሉ ነቲ ኣኼባ በተኖ ኢሉ እቲ ዛንታ የዘንትዎ። እቲ ኣብቲ ስፍራ ጓይላ ዝካየድ ዝነበረ ዕግርግርን ጭድርታን ሕንፍሽፍሽን ዘይምርድዳእን ንምሸቱ ግና ከም ዝሃድአ እዩ ቅዱስ ሉቃስ ኣዘንትዩልና ዘሎ። እዚ ዝርግርግ ዝበለ ዕግርግር ክሃድእ ዝኸኣለ ድማ በቲ ጸሓፊ እታ ከተማ ኤፌሶን እዩ። እዚ ጸሓፊ እታ ከተማ በዚ ናይ ሕጂ ኣበሃህላ ከንቲባ ወይ ከዓ ሜየር ናይታ ከተማ ኤፌሶን ከም ዝኾነ እዩ ዝንገር። እቲ ኣብ ከተማ ኤፌሶን እተላዕለ ዕግርግር ኣብቶም ሮማውያን መራሕቲ እንተበጺሑ፣ እዚ ነስተውዕለሉ፣ እቲ ዕግርግር ኣብ ሮማውያን ኣብቶም መራሕቲ እንተበጺሑ ከም ዘሕትቶም፣ እዚ ሜየር እዚ ከም ዝሕተት፣ እዚ ከንቲባ እዚ፣ እዚ ጸሓፊ ናይታ ከተማ ተባሂሉ ዘሎን ካልኦት ሰበ ስልጣንን ኣብ ኤፌሶን ዝነብሩ፣ እዚ ዕግርግር እዚ ንምንታይ እዩ ተላዒሉ? ንስኻትኩም ኣብ ስልጣን ኮፍ ኢልኩም ከምዚ ኸይለዓል ክትከላኸሉ ዘይምኽኣልኩም ኢሉ እቲ ናይ ሮማ መንግስቲ ምቐጽዖም፣ ስጉምቲ ምወሰደሎም። ከምኡ እዮም ዝገብሩ ነይሮም እቶም ሮማውያን። ነቶም ኣብ ይሁዳ ዝሸምዎም ከም በዓል ጲላጦስ፣ ከም በዓል ሄሮዶስ፣ ነቲ ምልዕዓል ኣይሁዳውያን ክቆጻጸርዎ እንተዘይክኢሎም ቀልጢፎም እዮም ካብ ስልጣኖም ዘውርድዎም ዝነበሩ። ጲላጦስ ከዓ ዕግርግር ተላዒሉ ምእንቲ ብሮማውያን ከይውቀስ ስለ ዝፈርሐ እዩ ንየሱስ ክርስቶስ ኣሕሊፉ ዝሃቦ እምበር፣ በቲ ክሱ መርሚሩስ የሱስ ክርስቶስ በደል ስለ ዘለዎ ኣይኮነን ኣሕሊፉ ንሞት ዝሃቦ። ንርእሱ ክከላኸል ክብል እዩ ኣሕሊፉ ንየሱስ ክርስቶስ ዝሃቦ። ስለዚ ከምዚ ዓይነት ስለ ዝነበረ፣ እቲ ሰብኣይ ብጣዕሚ ኣጸቢቑ እዩ ነጊርዎም። ኣህዲኡ ኸዓ ክዛረቦም ከሎ ዝበሎም፣ ስቕ ምስ በሉ ክዛረቦም ከሎ፣ ኣቱም ሰብ ኤፌሶን፣ ከተማ ኤፌሶን ነቲ መቕደስ እታ ዓባይ ኣርጥሜስ፣ ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ ከ እንታዋይ እዩ? እንታይ ኢኹም ትዛረቡ ዘለኹም? ኣርጤሜስ ጓል ዙስ ዝበሃል ኣምላኽ እያ። ማንታ ናይ ኣፖሎ ኸዓ ኣብቲ ሜይት፣ ኣብቲ ጽንጽዋይ ናይ ግሪኻውያን ዝነግርዎ። እዚኣ ናይ በረኻ ዋይልድ ኣምላኽ እያ። ሓዋ ኣፖሎስ ከዓ ናይ ፀሓይ ኣምላኽ፣ ኣፖሎ ተባሂሉ ዝፅዋዕ ከዓ ናይ ፀሓይ ኣምላኽ እዩ። ገና ምስ ተወልደት ብህፃና ኣዲኣ ክትሓርስ ከላ ማንታ ነይራ። ንሳ ምስ ተወልደት ንኣፖሎ ነዲኣ ክትሓርስ ዝሓገዘታ ሰብ እያ ኢሎም እዮም ዝዛረቡላ ማለት እዩ። ብህፃና ነዲኣ ዘሕረሰት ሰበይቲ ተባሂላ እያ ትፅዋዕ። ኣርጥሜስ ኣንስተይቲ ጣዖት እያ። እዛ ጣዖት እዚኣ ኣብ ኤፌሶን እዩ ነይሩ መቕደሳ። ኣብ ኤፌሶን እዩ ነይሩ መቕደሳ። እቲ መቕደሳ ካብ ሙሉእ ኤሮጳ ኣብ እስያ ኣብ ኤፌሶን ዘሎ እቲ ዝዓበየ መቕደስ ናይ ጣዖት እዩ ነይሩ። እዛ ኣርጤሜስ ኣብ ኤሮጳ እንተኸድና፣ በዓል ሮም እንተኸድና፣ ዳያና ኢሎም እዮም ዝፅውዕዋ። ማርሜይድ ዝብልዋ እውን ኣላ። ኣብዚ ፍርቂ ነብሳ ዓሳ፣ ፍርቂ ነብሳ ሰብ፣ ናይ ምፍራይ ኣምላኽ ተባሂላ ትፅዋዕ፣ ምስኣ እውን የተሓሕዝዋ እዮም። ስለዚ ኣርጤሜስ ኢሉ እቲ ሰብኣይ ክነግረሎም ከሎ፣ ኣቱም ሰብ ኤፌሶን፣ ከተማ ኤፌሶን ነቲ መቕደስ እታ ዓባይ ኣርጤሜስ ነቲ ካብ ሰማይ ዝወረደ ምስላ ከም እትሕሉ ዘይፈልጥ ሰብ እንታዋይ እዩ ኢሉ እዩ ሓቲትዎም። እዚ ክብል ከሎ፣ ከተማ ኤፌሶን ነቲ መቕደስ እታ ዓባይ ኣርጤሜስ ነቲ ካብ ሰማይ ዝወረደ ምስላን ከም እትሕሉ ዓለም ሙሉእ ዝፈልጦ ዘይከሓድ ሓቂ ምዃኑ እዩ ዝነግሮም ዘሎ። ኣብ ኤፌሶን እቲ ዕግርግር ዝተገብረሉ ግዜ ካብ ሙሉእ ዓለም ኣብ ዓመት ሓደ ግዜ ኣብ ኤፌሶን እናተረኽቡ ዝጽምብልዋ ዘብዕልዎ ንግደት ዓይነት ከም ዝነበረ ኤፌሶን ኣብ ዝሓለፈ ብሰፊሕ ተዘራሪብናሉ ኣለና። መዓት ህዝቢ ካብ ሙሉእ ዓለም እታ ዝበለጸት ተባሂላ እትጽዋዕ ናይ ኣርጤሜስ ቤት መቕደስ ኣብ ኤፌሶን እያ ነይራ። ኣብኡ መጺኦም ከዓ ኩሉ ክፉእ ግብሪ ኣብኡ ይገብሩ ነይሮም እዮም። ስለዚ ንዓኣ ዘይፈልጥ፣ ዕቤታ ዘይፈልጥ መን እዩ? ክሳዕ ክንድዚ ዝኣክል ዕግርግር ከተልዕሉ ሲ እንታይ እዩ ኮይኑ? ኣርጤሜስ መቕደሳ ዓቢ ምዃኑ ዘይፈልጥ፣ ክብረታ ዓቢ ምዃኑ ዘይፈልጥ፣ ሓይላ ዓቢ ምዃኑ ዘይፈልጥ እንታዋይ መን ኣሎ ኢሉ ብሕቶ መልክዕ ክብድሆም ከሎ ንርኢ። እቲ ዝበሎ ርግጽ ኩሉ ዝፈልጦ ምዃኑ ክነግሮም ምስ ደለየ ኸዓ እንታይ ኢልዎም? እዚ ኣሉ ዘይበሃል ነገር እዩ። መቕደስ ኣርጤሜስ ዓቢ ከም ዝኾነ ሙሉእ ዓለም ዝፈልጦ ዘይከሓድ ኣሉ ዘይበሃል ሓቂ እዩ በሎም። መሊሱ ቀጺሉ ኣብዚ እቲ ምስላ ካብ ሰማይ ከም ዝወረደ እዩ ዝነግር። እዚ ካብ ሰማይ ዝወረደ ምስላ ኢልዎ ዘሎ፣ እቶም ተምሃሮ መጽሓፍ ቅዱስ ከም ዝገልጽዎ ሓደ እምኒ ኮይኑ ንምስሊ ኣርጤሜስ ዝውክል ኣብ ኤፌሶን ከም ዝነበረ ይነግሩ። ሓደ ዓቢ እምኒ ኣብቲ ቤት መቕደስ ነይሩ፣ ምስሊ ኣርጤሜስ ወኪሉ ኮፍ ዝበለ እዩ። እቲ እምኒ ኸዓ ካብ ሰማይ ዝመጸ እዩ፣ ካብ ሰማይ ዝወረደ እዩ። እምኒ ካብ ሰማይ ከም ዝወርድ እቶም ኣስትሮናትስ ተመራመርቲ ናይ ገጽ ሰማይ ይነግሩና እዮም። በዛ ሰዓት እዚኣ እዚ ዘይበሃል ኣእማን እዩ ናብ ምድሪ ዝወርድ ዘሎ። ሕጂ እውን ይወርድ ኣሎ፣ ገሊኡ ዓበይቲ ገሊኡ ንኣሽቱ። ግን ኣብ ምድሪ ከይበጽሐ ኣብ መገዲ ስለ ዝብተን፣ ኣብ መገዲ ስለ ዝተርፍ፣ ዓለም ከይተሃርመት ትነብር ኣላ። ብዙሕ ይፈርሁ እዮም እቶም ኣስትሮናትስ። ሓደ ግዜ መጺኡ ክሃርማ፣ ካብ ምድሪ እውን ዝዓቢ፣ ካብ ዓለም እውን ዝዓቢ ዓይነት ኣእማን እዩ ቁጽሪ ዘይብሉ ካብ ሰማይ ናብ ምድሪ ዝወድቕ። ኣስትሮይድ ኢሎም እቲ ኣእማን ሒዞም ዘርኣዩሉ ርእየ ኣለኹ ኣብ ቴሌቪዥን ማለት እዩ። ስለዚ እቶም ተምሃሮ መጽሓፍ ቅዱስ፣ እቶም ዝምርምሩ ንቅዱስ ጽሑፍ፣ እቲ ናይ ኣርጤሜስ መልክዕ ካብ ሰማይ ወሪዱ ዝብልዎ ኣስትሮይድ ከም ዝኾነ፣ ካብ ሰማይ ዝወረደ እምኒ ከም ዝኾነ እዮም ዝዛረቡ። ካብ ሰማይ ዝወረደ ምስላ፣ ምስሊ ናይ ኣርጤሜስ ከም ዝኾነ፣ ብኡ ምስላ ዝውክል ዓይነት ከም ዝኾነ ገይሮም ኣብቲ ቤት መቕደስ ኣቐሚጦሞ ነይሮም እዮም። እቲ ጸሓፊ እታ ከተማ ናይ ኤፌሶን ዘረብኡ ብምቕጻል፣ እዚ ኣብ ብዘላ ግዝኣት ሮም ዝፍለጥን ኣሉ ዘይበሃልን ካብ ኮነ፣ እቶም ሰበኽቲ ወንጌል ዝኾኑ ደቂ መዛሙርቲ ክርስቶስ ኣብ ልዕሊ ዕብየትን ሓይልን ክብረትን ስልጣንን እዛ ዓባይ ኣርጤሜስ ክገብርዎ ዝኽእሉ ነገር የብሎምን ዝብል ዓይነት ምላሽ ይህብዎም። እዞም ከምዚ ገይሮም ትብልዎም ዘለኹምሲ ኣብ ልዕሊ እታ ዓባይ ኣርጤሜስ ከውርድዎ ዝኽእሉ ዝኾነ ይኹን ዓይነት ሓይልን ስልጣንን የብሎምን። ዓባይ እያ ንሳ፣ ኣይትትንከፍን እያ። ዕቤታ ኣይትንከፍን እዩ፣ ክብረታ ኣይትንከፍን እዩ፣ ስልጣና ኣይትንከፍን እዩ። ዓባይ እያ ኣርጤሜስ፣ ምስላ ካብ ሰማይ ዝወረደ እዩ ኢሉ እዩ ነጊርዎም። ደሓር እንታይ ኢልዎም? በሎም ድማ፣ ክትሃድኡ፣ ብታህዋኽ ሓደ ነገር ከይትገብሩ ይግብኣኩም እዩ በሎም። ገለ ነገር ከይትገብሩ፣ ዝኾነ ነገር የለን። ኣርጤሜስ ኣብ ቦታ እያ ዘላ። ዕረፉ ኢልዎም። ዘገርም ግና እቲ ጸሓፊ እታ ከተማ ዘይረኣዮ ሓቂ ነይሩ። ኣይ ዘይረኣዮ፣ ተሰወሮ ሓቂ ነይሩ። እቲ ንሱ ዘይረኣዮ ሓቂ ድማ እታ ዘይትትንከፍን ዘይትጠሓስን ዘይትሰዓርን ዘይትገሃስን ክብርትን ስልጣና ኸዓ ዓቂባ ትነብር እተባህለት ዓባይ ኣርጤሜስ ግና በቲ እዋንቲ ተሳዒራ እያ ዝነበረት። እቶም ዘምልኽዋ ዝነበሩ እኳ ብምኽንያት እቲ ሃዋርያ ጳውሎስ ዝሰበኾ ሓቂ ወንጌል ጎይታናን መድሓኒናን የሱስ ክርስቶስ እናኸሓድዋ ናብ ስግደት እቲ ሓቀኛ ጎይታ ተመሊሶም እዮም። ብርኮም ንኣርጤሜስ ዝሰግድ ዝነበረ ሲ ብሳላ ወንጌል ኣብራኾም ንክርስቶስ ክሰግድ ጀሚሩ ነይሩ። ተመሊሶም ነይሮም ብዙሓት ብቑጽሪ። ኣርጤሜስ ኣብ ዓለም ዓባይ እያ፣ ምስላ ኸዓ ካብ ሰማይ ዝመጸ እዩ እተባህለ ብሓይል ወንጌል ተሳዒራ እያ ዝነበረት። እቶም ዘምልኽዋን ዝሰግዱላን ዘኽብርዋን ዝነበሩ ብቑጽሪ እናወሓዱ፣ ሓይላ እናደኸመ እናደኸመ እያ ኸይዳ። እቶም ነቲ ሓቀኛ ጎይታና የሱስ ክርስቶስ ዘምልኽዎን ዝሰግዱሉን ግና ዕለት ዕለት ቁጽሮም እናወሰኸ፣ ክሳዕ ከም ሑጻ ባሕሪ ዝምብዝሖም ዝኾኑ እናበዝሑን እናሰሰኑን እናዓመሩን እዮም ኮይኖም። ሓይሊ ጎይታ እዩ ዝግለጽ ነይሩ። እቲ ኣምልኾተ ጣዖት እናጸበበ፣ እቲ መንግስቲ ሰይጣን እናጸበበ፣ እቲ መንግስቲ ጸልማት እናጸበበ፣ እቶም ናይ ጎይታ ኣገልገልቲ ነቲ ብርሃን ወንጌል ሒዞም ኣብ ኩሉ ቦታ፣ ብፍላይ ድማ ሃዋርያ ጳውሎስ ካብ የሩሳሌም ጀሚሩ ኩሉ ቦታ እናዳሰሰ ኣብ ኤውሮጳ ብምሉኡ፣ ኣብ እስያ ብምሉኡ ብርሃን ወንጌል እናብርሀ ንጣዖት ዘምልኹ ዝነበሩ ግልብጥ ኢሎም ንክርስቶስ ክስዕቡ እዮም ጀሚሮም። መንግስቲ ሰይጣን እናጸበበት፣ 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 መንግስቲ ኣምላኽ ከኣ እናሰፍሐት፣ እናዓበየት እያ ኸይዳ። እቲ ጸሓፊ ናይታ ከተማ ዘረብኡ ብምቕጻል፣ ነቶም ኣብቲ ዕግርግር እተሳተፉ ቁጽሪ ዘይብሎም ህዝቢ በቲ ዝገበርዎ ስርዓት ዘይብሉ ዕግርግር፣ ነቶም በደል ዘይገበሩ ሰባት ጋይዮስን ኣርስጦርኮስን ዝተባህሉ ኣመንቲ ጎቲቶም ዝወሰድዎም ድማ ናብቲ ስፍራ ጎይላ ስለ ዘምጽእዎም ክዘልፎም ጀመረ። ከምዚ ኢልዎም ኣብ ጥቕሲ 37፣ "እዞም ሰባት እዚኣቶም መቕደስኩም ከይሰረቑ ንኣምላኽኩም እውን ከይጸረፉ ኢኹም ኣምጺእኩሞም ዘለኹም። እቲ እተገብረ ኩሉ ጌጋ ምዃኑ፣ ብስጋ እተገብረ ሕጊ ዘይሓለወ ከም ዝነበረ፣ እቲ ኣምባጋሮ ሽዑ እተገብረ ጌጋ ከም ዝኾነ ገሊጹሎም። ዘገርም ነገር እዩ ተዛሪብዎም። እዞም ትኸስዎም ዘለኹም ሰባት ጋይዮስን ኣርስጦርኮስን ጳውሎስን እቶም ደቂ መዛሙርቲ ጎይታ ዝኾኑ ሰባት መቕደስኩም ኣይሰረቑ፣ ኣምላኽኩም እውን ኣይጸረፉ። ንምንታይ ከም ዘምጻእኩሞም እውን ዋላ ሓንቲ ነገር የብልኩምን። ጭብጢ ዘይብልኩም ኢኹም ነዚ ነገር እዚ ጌርኩሞ" ኢልዎም። ካብዚ ዘረባ እዚ ሰብኣይ እዚ እንግንዘቦ ዓቢ ነገር ኣሎ። እቶም ኣመንቲ ወንጌል ገለ ናይ ስርቂ ወይ ገለ ናይ ሓሶት ወይ ገለ ጸርፊ ወይ ገለ ንዕኡ ዝመስል ዘይሰናይ ባህሪ ከም ዘይነበሮም እዩ እዚ ሰብኣይ እዚ ከይፈለጠ መስኪሩ። እዚኦም ምንም ኣይገበሩን፣ ንጹሃት እዮም። ኣብ ጸርፊ ይወዓሉ፣ ኣብ ስርቂ ይወዓሉ፣ ኣብ ከንቱነት ኣይወዓሉ። ንምንታይ ከም ዘምጻእኩሞም እንድዒ። ኣረሜናዊ ሰብኣይ ይምስክር ኣሎ። ብህይወቶም፣ ብህይወቶም እንታይ ገይሮም እዚኦም ኢሉ ይምስክረሎም ኣሎ። ነዚ ቅድስና እቶም ኣመንቲ ኸኣ፣ ንቅድስና ኣመንቲ እቶም ኣረሜን ከይተረፉ ዝምስክርዎ ሓቂ ከም ዝነበረ ነቕልበሉ። እቲ ቅድስናኦምሲ እቶም ዘይኣምኑ ከይተረፈ ይፈልጥዎ፣ ኣብ ደገ ይረአ፣ ኣብ ደገ ይበርህ፣ ከም መዓልቲ ይበርህ ከም ዝነበረ ኢና ንርኢ። ብዘይካታ ዲሜጥሮስ እቲ ኣንጠረኛ ዝበሎም ክሲ፣ እታ ዝኸሰሶም ከኣ፣ "ኣቱም ሰባት፣ ጥቕምና ካብዚ ኣስራዚ ምዃኑ ትፈልጡ ኣለኹም። እዚ ጳውሎስ፣ እዞም ብኢድ ዝግበሩስ ኣማልኽቲ ኣይኮኑን እናበለ፣ ኣብ ኤፌሶን ጥራይ ዘይኮነ፣ ዳርጋ ኣብ ኩሉ እስያ ንብዙሓት ሰባት ከም ዘስድዐ፣ ከም ዘዕለወን ትርእዩን ትሰምዑን ኣለኹም" ኢልዎም ኣሎ ብጥቕሲ 26። እታ ኩላ እስያ ብዘላ ዓለም ዘምልኽኣ ዓባይ ኣርጤሜስ መቕደሳ ከም ከንቱ ከይቁጸር፣ ክብረታ ከይሰዓር እምበር፣ ስራሕና ከይነዓቕ ጥራይ ኣይኮነን ዘፍርሃኒ ዘሎ ኢሉ ዲሜጥሮስ እቲ ኣንጠረኛ ብጠዋይ ዘረባ ገይሩ እዩ ከሲስዎም። ገንዘቡ ስለ ዝሰኣነ እምበር፣ ኣርጤሜስ ስለ ዝሓሰረት ወይ ኣርጤሜስ ስለ ዝተጸርፈት፣ ኣርጤሜስ ስለ ዝተደፍረት ኣይኮነን። ሰባት ገዲፎሞ ንኣርጤሜስ ምምላኽ ገዲፎም፣ ካብኡ ምግዛእ ብሩር ጣዖት ገዲፎም ንኣምላኽ ክስዕቡ ስለ ዝጀመሩ፣ ክሳራ ስለ ዝገጠሞ እዩ ከሲስዎም። ካልእ በደል የብሎምን። ዝኽሰሱሉስ ብእምነቶም ጥራይ እዩ። ዝኽሰሱሉስ ብስብከቶም እዩ። ዝኽሰሱሉስ በቲ ትምህርቶም ጥራይ እዩ። ካልእ ዝኽሰሱሉ ናይ ስርቂ፣ ናይ ሓሶት፣ ናይ ከንቱነት ግና እቶም ኣሕዋት ኣይነበሮምን። ብኻልእ በደል ክኸሶም ዝኸኣለ ዋላ ሓደ ሰብ እኳ ኣይነበረን። ኣመንቲ ክርስቶስ ብዘይካ ብእምነትና ብኻልእ እንሕመን እንኽሰስን ክንከውን ብፍጹም ኣይግባእን እዩ። ሃዋርያ ጳውሎስ ኣብቲ ንቲቶስ ዝጸሓፎ መልእኽቱ ኣብ ምዕራፍ 2 ካብ ጥቕሲ 7 ከምዚ ኢሉ ኣሎ፣ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ተቐናቐንቲ ንኣምላኽ ዘይፈልጡ፣ ንኣምላኽ ዘይደልዩ፣ ነቲ እምነት ክርስትና ዝጸልእዎ ተቐናቐንቲ ብዛዕባና ዝብልዎ ክፉእ ነገር ስኢኖም ምእንቲ ክሓፍሩ፣ ንጹህ ትምህርቲ ብምርዛን መንቅብ ብዘይብሉ ጥዑይ ዘረባ ብሰናይ ግብሪ ዘበለ ርእስኻ ኣርኣያ ግበር ኢልዎ። ስለዚ ኣማኒ ክኽሰስ ከሎስ ብእምነቱ ጥራይ እዩ ክኽሰስ ዘለዎ። ክሕመ ከሎስ ብእምነቱ ጥራይ እዩ ክሕመ ዘለዎ። ንዳንኤል ሲ ኣብቲ ባቢሎን ከሎ ክኸስዎ ኢሎም ህርድግ ኢሎም ኣብ መፈንጠራ ከእትውዎ፣ ካብታ ስልጣኑ ክስዕርዎ፣ ከዋርድዎ፣ መኽሰሲ ምስ ሰኣንሉ ግና ብስግደቱ እዮም መጺኦሞ። ናቡከደነጾር ንዓኻ ኣይሰግድን እዩ፣ ንሓደ ኣምላኽ ጥራይ እዩ ዝሰግድ። ስገዱ ኢልካ ዝኣወጅካዮ ኣዋጅ ጥሒስዎ፣ ንሱ ዝሰግዶ ንእግዚኣብሔር እዩ፣ ንኻልእ እዩ ዝሰግድ፣ ንዓኻ ኣይሰግደልካን እዩ ኢሎም። ዳንኤል ዝተኸሰሰላ ብጸሎት እዩ። ዳንኤል ዝተኸሰሰላ ብእምነቱ፣ ኣብ ኣፍ ኣናብስ ብእምነቱ ተደርብዩ፣ ብዙሕ መከራ ጸጊቡ። ብዘይካ እምነቱ ግን ብኻልእ ክኸስዎ ኣይከኣሉን። ኩሎም እቶም ቅዱሳን ዝተኸሰስሉ መኽሰስቲ ወይ ክሲ ኩሉ ኣብ እምነቶም ዘትኮረ ክሲ ጥራይ እዩ ዝነበረ። ጎይታናን መድሓኒናን የሱስ ክርስቶስ ክኸስዎ ከለዉ ርእሱ ምስ ኣቦ ማዕረ ገይሩ፣ ነዛ መቕደስ እዚኣ ከፍርሳ እየ ኢሉ እምበር ክሰርቕ፣ ክሕሱ፣ ክብድል ኣብ ከንቱነት ኣይረኣይዎን። እቶም ሃዋርያት ከኣ ክኽሰሱ ከለዉ ብዘይካ ብእምነቶም ብኻልእ ኣይተኸሱን። ሎሚ ኸ ብምንታይ ንኽሰስ? ብምንታይ ንሕመ ንኸውን? ከም ኣመንቲ ዘመኑ ኣዝዩ ከቢድ እዩ። እቲ መስመር ኣብ መንጎ ኣማንን ዘይኣማንን፣ ኣብ መንጎ ቅዱስን ርኹስን ዝነበረ መስመር ዝተደምሰሰ እዩ ዝመስል፣ ዝሃሰሰ። ሃዋርያ ጴጥሮስ እውን ብወገኑ ኣብ ምዕራፍ 4 ቀዳማይ ጴጥሮስ ጥቕሲ 14 ክሳዕ ጥቕሲ 16፣ ምእንቲ ስም ክርስቶስ እንተ ተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ፣ ብፁዓን ኢኹም። ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባሪ እከይ ወይስ ከም ኣብ ነገር ካልኦት ከም ዝጽንበር ኮይኑ መከራ ኣይጽገብ። ከም ክርስትያን መከራ እንተጸገበ ግና፣ ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር ኢሉ ጴጥሮስ እውን ተዛሪቡ ኣሎ። ስለዚ እቶም ሃዋርያት ኣብ ኤፌሶን ዝተኸሰስሉ መኽሰሲ ንቤት መቕደስ ስለ ዝሰረቑ ወይ ኣብ ሓሶት ስለ ዝተረኽቡ ወይ ኣብ ነውርን ከንቱነትን ስለ ዝተረኽቡ ኣይኮነን፣ ወንጌል ስለ ዝነገሩ፣ ሓቂ ስለ ዝተዛረቡ፣ ጽድቂ ስለ ዝነገሩ ጥራይ እዮም። እቲ ክሶም ንሱ ጥራይ እዩ ነይሩ። እቲ ጸሓፊ እታ ከተማ ኸኣ መስኪርሎም፣ ዝኽሰስ ነገር ወላ ሓንቲ ይብሎምን ኢሉ። ዓለም ትምስክረልካ። ነቲ ኣካይዳኻን ግብርኻን እምነትካን ብኡ እናተገረመት ትጻረፍ። ስለዚ ከም ኣመንቲ ብቕድስና ክንነብር፣ ካብ ከንቱነት ዘበለ ኩሉ ክንርሕቕ፣ ብፍቕርን ብእምነትን ፍሉጣት ክንከውን እዩ ዝግባእ። እቲ ጸሓፊ እታ ከተማ ዘረብኡ ብምቕጻል፣ ጥበብ ብዝመልኦ ዘረባ ገይሩ ነቲ ህዝቢ ምስ ኣህደአ፣ ቀጺሉ ብዛዕባ ድሜጥሮስ እቲ ከሳሲ፣ ነቲ ነገር ነቲ ዕግርግር ከኣ መበገሲ ዝኾነ ነቶም መሳርሕቱ ድማ ከምዚ በሎም። እቲ ዘረብኡ ተር ዝበለ እዩ ናይዚ ጸሓፊ፣ ኣዝዩ ዘደንቕ ኣዘራርባ እዩ። ሕጂ መወዳእታ ክዛረብ ከሎ ኣብ ጥቕሲ 38፣ ድሜጥሮስን እቶም መሳርሕቱን ግና ገለ ነገር እንተለዎም፣ ዝኸስዎ ነገር እንተለዎም፣ መዓልቲ መጋባእያ ምስሌነታት ኣለዎም ኢሉ። ሽዑ ተኣኪቦም ዕግርግር ክገብሩ ከለዉስ ኣብቲ ጥቕኡ እዩ። ኣብቲ ስፍራ ጓይላ ኣብቲ ጎኑ ቤት ፍርዲ ነይሩ። ኣብኡ ክስን ፍርድን ይካየድ። እንድሕር ደኣ ክስን ፍርድን ኣልዎም ኮይኑ፣ ዝኽሰስ ነገር ኣልዎም፣ መጋባእያ እኒሄለ፣ ቤት ፍርዲ እኒሄለ። ኣብኡ ኸይዶም ይኽሰስዎም። ወይ ከዓ ካልእ እንተ ደኣ ሃልዎም፣ እዚ ተልዕልዎ ዘለኹም ዘረባ ብዛዕባ ካልእ ነገር እንተ ኮይኑ ኸዓ ኣብቲ ስሩዕ መዓልቲ ይቁረጽ ኢሉ እቲ ዘረብኡ ይድምድም። እቲ ጸሓፊ ኣብዚ ዘረብኡ ዲሜጥሮስ እቲ ኣንጠረኛ ሰራሕ ምስሊ መቕደስ ኣርጤሜስ እታ ኣንስተይቲ ጣዖት ነቲ መስርሕ ሕጊ ከም ዘይተኸተለ ኣዘከሮ። ሕጊ ከም ዘይተኸተለ። ዲሜጥሮስ እቲ ዝገበሮ ካብ ሕጊ ዝወፀ ዘይግቡእ ነገር ከም ዝገበረ ከዓ ነገሮ። ገለ ክሲ እንተለዎ ኣብቲ መጋባእያ ምስሌነታት ቤት ፍርዲ ኸይዱ ክሱ ኸቕርብ ብሕግን ብስርዓትን ድማ ክፍረድ ከም ዝግባእ ኣዘከሮ። እቲ ጸሓፊ እታ ከተማን ጢሜጥሮስን ነቲ ህዝብን እቲ እተገብረ ጌጋ ምዃኑ ኣዘከሮም። ኣብ መወዳእታ ድማ እቲ ጸሓፊ እታ ከተማ እቲ ዲሜጥሮስ እቲ ህዝብን ዝገበሮ ዕግርግር ብሕጊ ዘኽስሶም ምዃኑ እናሓበረ ዘረብኡ ከምዚ ገይሩ ዓጸዎ። ኣብ ጥቕሲ 40 ምስ ከድና ክድምድም ከሎ ዘረብኡ እቲ ጸሓፊ በዚ ዕግርግር እዚ እንመልሶ ምኽንያት ስለ ዘይብልና ጌጋ እዩ ተገይሩ፣ ምኽንያት የብልናን። በዚ ሎም ዝኾነ ታዕታዕ ከዓ ኸይንኽሰስ ንፈርህ ኣለና። ሮማውያን ተሰሚዖም ከምቲ ሓንቲ ወይ ዝበልኩኹም ክስዕርዎም ይኽእሉ እዮም። ነዚ ጸሓፊ ክስዕርዎ ይኽእሉ እዮም፣ ንኻልኦት ክስዕርዎም ይኽእሉ እዮም። ጥቕሚ ካብ ሮም ኤፌሶን እትረኽቦ ጥቕሚ ከዓ ክዕጾ ይኽእል እዩ ነይሩ። ንፈርህ ኣሎና ኢሉ ኣሎ። ብዛዕባ እቲ ኣብ ከተማ ኤፌሶን እተኸስተ ዕግርግር መንግስቲ ሮም እንተሰምዐ ነቶም መራሕቲ እታ ከተማ ከም ዝኸሶምን ነታ ከተማ ዝወሃብ ዝነበረ መኽሰባት ድማ ከቋርጽ ከም ዝኽእል ይገሊጹሎም። እቲ ጸሓፊ እዚ ምባሉ ድማ ዳሕራይ ግዜ ከምዚ ዝበለ ዘየድሊ ዕግርግርን ኣምባጋሮን ከልዕሉ እንተደለዩ ቅድሚ ዕግርግር ምውልዖም ክልተ ሳዕ ክሓስቡ እዩ ኣዘኪርዎም። በዚ ከምዚ ድማ እቲ ኣኼባ ተበተነ ይብለና። ኣብ መወዳእታ ክብሎ ዝደሊ ምንም እኳ ዲሜጥሮስ ንምጥፋእ እቶም ኣገልገልቲ እቶም ኣመንቲ ንምጥፋእ ዓሊሙ ኣብ ከተማ ኤፌሶን ዘይተኣደነ ማዕበልን ዕግርግርን እንተኣልዓለ እኳ እቶም ኣመንቲ ኤፌሶን ግና ብጸጋ ኣምላኽ ተደጊፎም በርትዑን ዓበዩን እምበር በቲ እተኸስተ ዘፍርህ ኩነታት ኣይተዳህሉን። ሓሊፎም እኳ ደኣ ብጸጋ ኣምላኽን ብጸዓት ጎይታን በርትዑ። እታ ሽዑ በቲ ግዜ እቲ ብሃዋርያ ጳውሎስ ኣብ ኤፌሶን እተተኽለት ሰበኻ ማሕበር ኤፌሶን ከዓ ኣብ ታሪኽ ቤተ ክርስቲያን ንኣማኢት ዓመታት ዝኣክል ካብተን ዘገርም ኣበርክቶ ዝገበራ ዓባይ ጽልዋ ኣብ እምነት ክርስትና ዘሕደረት ዓባይን ፍልጥትን ሰበኻ ማሕበር እያ ኮይና። ማሕበር ኤፌሶን ኣዝያ ኣዝያ በቲ ዝገበረቶ ጽልዋ ክሳዕ 500 ዓመት ድሕሪ ልደተ ክርስቶስ ዝተፈላለየ ናይ እምነት ኣኼባ ተኻየደላ። ዮሃንስ ካብ ጳጥሞስ ደሴት ምስ ተፈትሐ ዘገልገለላ፣ ሃዋርያ ዮሃንስ መራሕታ ማሕበር ኮይኑ ዘገልገለላ ማሕበር እያ። ዓባይ ማሕበር ዓብዪ ኣበርክቶ ዝገበረት ምስ በዓል ኣንጾኪያ እትቁጸር ማሕበር እያ። ማሕበር ኣንጾኪያን ማሕበር ኤፌሶንን ማሕበር ኢየሩሳሌም፣ እዘን ማሕበራት እዚኣተን ኣብ ታሪኽ ቤተ ክርስቲያን ዓብዪ ግደ ዝነበረን ዓብዪ ኣበርክቶ ዝገበራ ማሕበራት እየን ነይረን። እግዚኣብሔር ንስሙን ንኽብሩን ዝቐንእ ኣምላኽ ስለ ዝኾነ፣ እግዚኣብሔር ንስሙ ቀናእ ኣምላኽ እዩ። ስሙ ኣብቶም ኣምላኽ ኣበይ ኣሎ ዝብሉ ብግብሩ ዘፍልጥ፣ ክብሩ ዝገልጽ ኣምላኽ እዩ። ኣበይ ኣሎ እዩ ተባሂሉ ኣብ ኤፌሶን። እቲ ዕግርግር ክኸውን ከሎ፣ ምልእ ምስ በለት እታ ከተማ ብዝርግርግ፣ እቶም ኣመንቲ ጸጸግዖም እዮም ሒዞም። ኣበይ ኣሎ ደኣ ኣምላኾም ንበሃል ኢና። ኣምላኽ ኣይጎይን ኣይቅደምን፣ ስቕ ዝበለ እንተመሰለ ኣብ ግብሪ እዩ ዘሎ፣ ኣብ ዕዮ እዩ ዘሎ እግዚኣብሔር። ስሙ ኣብቶም ኣምላኽ ኣበይ ኣሎ ዝብሉ ብግብሩ ዘፍልጥ፣ ግብሩ ዝገልጽ ኣምላኽ እዩ። እቲ ዘማራይ ኣብ መዝሙር ዳዊት 79 ካብ ጥቕሲ 10 ጀሚሩ ከምዚ ኢሉ ኣሎ ብዛዕባ እዚ። ስለምንታይ ከ ኣህዛብ ኣበይ ኣሎ ኣምላኾም ዝብሉ? እቲ ምፍዳይ ሕነ ናይቲ ዝፈሰሰ ደም ባሮትካ ኣብ ቅድሜና ኣብ ማእከል ኣህዛብ ይፈለጥ። ምንኣኽ እቶም እሱራት ኣብ ቅድሜኻ ይምጻእ። ነቶም ንሞት ተመደቡ ብስልጣን ቅልጽምካ ኣድሕኖም። ወእግዚኣብሔር፣ ንጎረባብትና እቲ ዝጸርፉኻ ጸርፊ ሸውዓተ ኢድ ጌርካ ናብ ሕቑፊኦም ምለሰሎም። ንሕና ግና ህዝብኻን ኣባጊዕ መጓሴኻን ዝኾንና ንዘለኣለም ከነመስግነካ፣ ንውሉድ ወለዶ ምስጋናኻ ከነውሪ ኢና ኢሉ። ኣበይ ኣሎ ኣምላኾም ይብሉና። ንስኻ ትሰምዕ፣ ትርኢ፣ ትፈርድ፣ ተድሕን፣ ትፈዲ ኢኻ። ንሕና ኸኣ ህዝብኻ ኢና፣ ኣባጊዕ መጓሴኻ ኢና። ንዘለኣለም ከነመስግነካ ኢና፣ ንውሉድ ወለዶ ምስጋናኻ ከነውሪ ኢና ኢሉ ዘገርም ዝኾነ ቃል ተዛሪቡ ኣሎ። መዝሙር ዳዊት 79 ካብ ጥቕሲ 10 ስጋዕ 13። ድሕሪ እቲ ኣብ ኤፌሶን ብድሜጥሮስ እተወልዐ ዕግርግርን ታዕታዕን ምዕራፍ እንታይ ከም ዝኾነ ቅዱስ ሉቃስ ቀጺሉ ከዘንትወልና ከሎ፣ ኣብቲ ድሕሪኡ ዘሎ ዝቕጽል ምዕራፍ፣ ምዕራፍ 20 ገሊጹልና ኣሎ። እቲ ታሪኽ ንዝክሮ እንተ ደኣ ኮይንና፣ ኣብ ሳልሳይ ጉዕዞ ኣብ ኤፌሶን ኣገልግሎቱ ጳውሎስ ምስ ወደአ፣ ሳልሳይ ጉዕዞ ኣብ ኤፌሶን ምስ ወደአ፣ ንየሩሳሌም ክምለስ እዩ ሓሲቡ። ኣብቲ ዝመጽእ ክንሪኦ ኢና። ንየሩሳሌም ክምለስ ቅድሚ ምኻዱ ግን ቅድም ናብ መቄዶንያን ናብ ኣካያን ከይዱ ንየሩሳሌም ዘለዉ ድኻታት ሓገዝ ዝኸውን ገንዘብ ከዋጽእ ንድሕሪት ነቲ ኣጌና ዝበሃል ዓቢ ባሕሪ ሰጊሩ ናብ በዓል ፊልጲ፣ ናብ በዓል ተሰሎንቄ፣ ሳተን እየን፣ መቄዶንያ ዝበሃል፣ ናብ በዓል ቤርያ፣ መቄዶንያ ዝበሃላ ማሕበራት ንሳተን እየን። ኣካያ ዝበሃላ ኸኣ ድሕሪኡ ካብ ግሪኽ ንታሕቲ ገጽካ ምስ ከድካ ናይ በዓል ቆሮንጦስ እየን ኣካያ ዝበሃላ ማሕበራት። ስለዚ ናብ መቄዶንያን ናብ ኣካያን ክኸይድ ቅድም፣ ቅድሚ ምድምዳሙ ጉዕዞ፣ ድሓር ንየሩሳሌም ክኸይድ ምስ ሓሰበ እንታይ ከም ዝገበረ ቅድሚ ምኻዱ፣ ድሕሪ እቲ ዕግርግር ምዕራፉ ዝገበሮ ኣብ ምዕራፍ 20 ካብ ጥቕሲ 1 ጀሚሩ ክሳዕ 17 ዘሎ እቲ ታሪኽ ኣብኡ ተዘንትዩልና ኣሎ። ክብሪ ንኣምላኽ ይኹን። ሰዓትና ኣኺላ ስለ ዘላ ኣብዚኣ ደው ከነብል ኢና። ኣብቲ ዝመጽእ ካብ ምዕራፍ 20 ጥቕሲ 1 ጀሚርና ብቐጻሊ ክንሪኦ ኢና። ሓጺር ጸሎት ክንጽሊ ኢና፣ ብኡ ኣገልግሎትና ክንድምድም ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ብቓልካ ስለ ዝመጻእካና ጎይታ፣ ክብሪ ኩሉ ንኣኻ ንበካ። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ተጻሒፉ ከም ዘሎ፣ እግዚኣብሔር ንባሮትካ ነቶም ዝደልዩኻ ስለ ትምህሮም፣ ጎይታየ ነመስግነካ ኣሎና። ጎይታ፣ ነዚ ዝሰማዕናዮ ቃል ከይንርስዖ ኣብ ልብና ወቅጦ፣ ኣይረሳዕ፣ ይዘከር። ብኹሉ ሸነኽ ከምቲ ተጻሒፉ ዘሎ ታሪኽ እቶም ኣቦታት እምነት ዝገበርዎ ኣሰሮም ዝስዕቡ ሰባት ኮይንና ክንርከብ ደግፈና። ሓይልን ጸጋን ኣዕጥቐና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ኦ ጎይታ፣ ሕጂ ድማ ግዜ ኣኺሉ ወዲና ካብዚ ቦታ እዚ ክንወጽእ ከለና፣ ምሳና ክትወፅእ፣ ካብ ኩሉ ዕንቅፋት ክትስውረና፣ ብሰላም ብደሓን ንቤትና ክትመልሰና ኸዓ ኣብ ስም ኢየሱስ ንጽሊ። ቤትና ቤት ሰላም፣ ቤት ሓጎስ፣ ቤት ፍቕሪ ግበረልና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ጎይታ ምሳኹም ይኹን። ኣገልግሎትና ወዲና ኢና። ብሰላም ናብ ቤትኩም ኪዱ።